سلام سلام كبرات خاتاتلتي كما يوعلهم سلام ديهم أنا سلام يملك مسجن باركس لمعنتي وحتى خن مسارات 200 كاري تغلالا خنده يود ويكا أب 200 كاري كوينس كم زاتري والهم حانت كلاسنا من كبيا مسمعتو كنده هم زود حاتيته أمتيالهم ليكو بسكي كلهم لايك غيرهم تو بيتسوي لهم لا سبسكرايب نقرهم بيتساخنوا مالتيو زتريو لهم جزانا حدا بيتسويو أقطعم خوينو يا كندهم زود سخاتنون كتفلطني كنهم دي عامخن بيتام إيتي رعي كاري بمولو اوك تسرحو لي خنس عامخن هندي أجرخن صالون مدك أسيد كشنيا نكتسرحا هندي عملو دأكن أو قمة منتان كتحترات تجنزخن اللي عملوا داكن منتان تفلت عيلة أهم زتري لخن نحدش جزانا حاوي لا تسرحه خيدا إن حاتته يارز لهم مالتي إنه تجزا متنزلت زتري لهم قاعدة زي مدك اسم مالتي قاعدة تاي قاعدة هاي تدا مدك أسي بسالون أتوي الخنا وشتي ما دقسي قادا يبان مالتيو تريو لهم ريا دقاف خمزي رخاب زي وطيقا ناو سالون توزق مالت عوي وني خونين اشتي وني خونين متقن زبالتيا كندي هم زودات كم متقرش اسمعو نسخن دا هنك تسرحات دالي خانك هندي اقيرخان كتسرحات خلايخنا 200 كاري خون 150 كاري خون أو 300 كاري خون قديتا كله كنا سرح الناس كنت أنا نايم عليتي يا كوراتي ريو نالسون يوم قطامي عدنا مقراص للفرح قص مزياتهم بي لسنت لو يوم دمت أما نتناقر يوم كن لسنا لن أو سعد للوا لسنت اللي سوميا تريلين علنا عليين من نار نتناقر يوم قص أمجن بتعميم بحفرو مالتيوم بي علو يوم لسنت سرحتني تتبزحت قرفينا قرفو قوم يلمصلو قوم مني علي قاولو እና زي أخاد داكشني تعمي هتصبح ريا داكشني دا وحيت دا تنخونا تناتوا مسرح مقبي قالت داكشني بتعمي أجن صبح بتا نزي أخندي ودي أنتنا جينا كويت ودينيو بزحنا قري ترفعيو مع تصنيو ናይ መብራህቲ ኮንዳክት ልበሃል ንዮ ገለታት ብዙሕ ነገር ንዩ ገና ልተረፎ ግን ገና ከይትወድአ ኣብ ደረጃ ዝፈፅሕኻ እንደይ ወዲኣ ተልና ናብ 700,000 በፂሓ ኣነ እታ ገዛ ንእሽተን እያ ግን እቲ ማተርያላት ስሚንቶ ያ 1,050 ከም መዓልትና ተቃየረ ኢልካ 1,000 እውን ኣሎ ደረ ብፅባሕቱ ወይ 9 ኮንዮ ወይ 1,050 ኮንዮ وش حدا يخونيو أبش 5 يوم جزء مالتي بو حساب جن شو عتمي إتشح حشو ونتري ولهم طريف يو حدا دافل سينا يتراقفوا رأيا زي أعمالتيو نقص متن لبلد كم زي عجرهن أغمهن أسرحة هؤلاء 200 كاري تقل لها خندي يود أن يخون تلخن لا بزحت حواتي حتى يزيون 200 تقل لها لا حدا نتي 4 حدا نت 3 كم سرارحيو كم ماتريال مع عطات عينتي الجبر قدما درجة ديو خلاي درجة ديو تناي مبرهي مطفيني مبرهتي بوش تغيرها كاو مبره مطفيني تعطال البال ستات افالا لا لويو بتشاغن تاصبوت ديزاين تهالتنا 200 كاري حدا نت 5 تود يايلم وصبقت تهالت كل ماتريالس اوريجينال هذا نيوم 200 كاري لسرحاو زي نينا راندا كافسي بتعمي زنا البل زمناوي معره ناي روتو ماي مقمطي مسروت اجل اب بتعم صدت بلا لا حد 5 لود الله مالتيو نا بو قمت كل وقت حزاني يكن حدا نطرات حدا 5 እንዳለ 200 كارس كلها በቃ አዚርኻ ገዛብ አዚርኻ ምስከን ሸላ መጽይታ ምስማጹ መሰራሚክ ሁሉ ምስ ቤሎፎኑ ሓደ 5 ብጣም ይጽቦ እና ከምዚ አገርኽን ምጥን ነብኽን ተሰሪሕኽን ደሞ በያ ብጣም ያጽቦቲ
ካብኡ ድማ እቶም እንታይ እዮም ባህሉ ሓቀና ዳቕቲ ለሰንቲ ከዝክበር እዮም ነይሩ ቀውዒ ኣነስ ተሰብሲ ኮፍ ኢሉ መስከረም ገለታት ቀውዒ ይሰርሕ ግርም ኢልኒ ከዝና ዝበሃል ገዛ እዚ ማለት እዩ ቀውዒ ናብ ምን ይዋለ ናፍታ ይበሃል ዓፂድ ፀውራ ዓውዲ ምንም ሰራሕተኛ ይረከብ ካዚ ኣብ ቀውዒ ብጣዕሚ ክባራት እኒኦ ወለ ማለለ እየ ነዚኣ 700 ሽሕስ ሰው ምስተሓሸው ተራጊፍኒ ምስ ብልኮት ምስ ኩሉ እዩ እና ያ ማዕፀና በቃ ማዕፀ እዩ ዝተርፎ ሓደ ነገር ክተርፎ እዩ ግን ትሕብፆ ዲኻ ሰራሚክ ዲኻ ትገብር ተመሬትስ ከምኡ ስሚንቶ ድዩ ክኾን እዚ ናይ ባዕልኻ ምርጫ እዩ ናይ ውጭ ግን ሰራሚክ ትኮይኑ ገዛ ገና ብዙሕ ነገር ኣድልዮ እዩ ቦሎፎን ትኮይኑ ለልክዖም ገና ብዙሕ ነገር ኣድልዮ እዩ ከምዛ ስለ ዝኾነ ብጣዕሚ እንትን እዩ ማለት እዩ በቃ ኣቕልል ኣቢልካ ተቋሪፅካዮ እምበይ ገና እንድሕር ብዙሕ ነገር ትገብር ካብ ቦሎፎን ሰራሚክ ጥዑይ ሰራሚክ ምናምን ገለታት ቀለማት ትገብር ትኮይንካ ብዙሕ ነገር የድልዮ እዩ እቲ መሬቱስ በቃ እንዳለ ከም ዝለሎ ኮይኑ ስሚንቶ ኮይኑስ በቃ ልምፅ ኣቢልካ ሱቅ ኮይኑላ ያው ደሓን እዩ ማለት እዩ ገና ምንም ዘድልዮ ነገር የለ ዳርጋ ድሕር ስሚንቶ ኮይኑና ከም ትሪእዎ ቆርቆሮ ኣተፋቃቂዓ እያኒኣ ተለማሚፃ ቆንጆ ገዛ ኮይና ግን ዓቕምኸን 10 ሜትር ካሬ 2 ሜትር ካሬ ኩሎ ዜርካ መከብያ ምግጣም ገለል ባዕልኸን ዕድመኸን ኣይተቃፅላ በተለይ ለይወለድክን ኣሕዋተይ ዕድመኸን ከይቃፀልክን ልክዕ ከምዛ ገዛ እዚኣ ምጥን ዝበለት ፅቡቅ ዝበለት ንእስ ዝበለት መካከለኛ ዝኾነት መፅለሊትክን ካብዚ ልዓቢ ከምታ እዩ ፅቡቅቲ እያ እዛ ገዛ እና ከምዚ ጌርክን ኣቲኽን ካብኡ ያው ምስቲ ናባኽን መፅእ መባልዕትክን ኣጋጭኹም ኣጋጭኽን በቃ ካልእ ነገር ይሕሰብ እንታይ መእተው ግን ካብ ኣብ ስደት ኮይንካ ላትጨነቕካ ጠቕላላስ ክንደይ ውድአን 100 ካሬ ኩሉ ከስርሖ 2 ሜትር ካሬ ኩሉ መከብያ ዜሮ ከስርሖ ክንደይ ውድአኒ ካላባልክን ትጨናነቓ ዕድመኽን ተቃፅላ ሓይልኽን ተድክማ ሂቕኽን ትስበራ ዓቕምኽን ኣስሪሕን ንዓድኽን ድንበር ዓድና እንታይ ኣሎ ገሊልክን ብዙሕ ዘይትቕበሎ ሓደ ትህልዋ ኣይኽን ግን ዓድኻ እዩ ይሕማቕ ይፀበቕ ዓድኻ ዓሪፍካ ምስ ህዝብኻ ልኾኑ ኮይኑ ዝወልዖ በሊዕኻ በቃ ከም ህዝብኻ ዓድኻ ልመስል የለ ተመስገን ካብ ስደት ቅርሺ በዚሑ ካብ ስደት መልክዕካ ረጉድካ ሓሚእካ ዓድኻ ተመስገንካ ጥዕናኻ ሒዝካ ንፋስ ዓድኻ ምስ ኣሕዋትካ ምስ ቤተሰብካ እና እንትነይ ተስፋሓ ዓይነይ ተስፋሓ ገንዘብ ተስፋሓ ማለት በቃ ገና ከምዚኣ ተዘይገርኩ ክንዲዚ ገዛ ተዘይሰሪሐ ንብረተይ ተዘይማልየ በቃ ሶፋታት ቴሌቪዥናት ገለ ምልእልእ ተዘይቢለ ዓዲ ይኸድ እንተኢልካን እዚ ዕድመኽን ይቃፀሎ ማለት እዩ ኣሕዋተይ እና ከምኡ ግበራ እዚ ይመስል ብዛዕባ ናይ 140 ካሬ ብዙሓት ተሓታኒ እዚ ይመስል ማለት እዩ ግን ግዴታ 140 ካሬ ኩሉስ ኣይትጨናነቕ ብትናይ ሎሚ ስራሕ ናይ ስዑድ ዓረብ ስዑዲ ሞይታ እያ ነይራ ሎሚ ስራሕ የለን መሻርፍካ ፅቡቅ እንድዩ ግን ብጣዕሚ ስራሕ ላሞቶ እዩ ካብ በቃ ትዕድመ ኢኽን ትቆፅርልኽን በይ በቃ ጥልል ዝበለ ደሞዝ ቢያንስ ቀደም ተመላላሲ ማዕረስ 3,000 ንበልዕ ነይርና ተመላላሲ ቀደም ማለት እዩ ከዚስ ሽኳይ ኸሙስ 2,000 ይውንስ በሓለፈ እዩ ልበሃል ኣሎ ከምዚ ንሰምዖ ኣለና ስዑድ ዓረብቲ ኮይኖም እና ተዓድመ ስለ ትቆፅርላ ዓድኽን ኣቲኽን ዓቕምኽን ኣስሪሕን ምስ ወለድኽን ምስ ኣሕዋትኽን ጥዕናኽን ሒዝክን ዓድኽን ዋ ይሸግርካ ይብልካ ዓድኻ እዩ ዓድኻ ምንም ትርጉም የብሉና ስደት ነገር እንትርፎ ዕድመኻ ምቅፃል ጥዕናኻ ምስኣን ጭንቀት ማዕረ ብዙሕ ካብ ጭንቀት ዝተልዓለ ናብ ሂወት ምሕላፍ በተለይ ኣብቲ ሶሻል ሚድያ ከም ትሪእዎ ኣለኹም ዝረአለት ኮይኑ ተሓነቕኩ ሞትኩ ናብ መጨረሻ ግዜ እዚ ካብ ጭንቀት ዝተልዓለ እዩ ስራሕ ምስኣን መኣዝ ገዛ ክስራሕ መኣዝ ቦታ ገለ ጭንቀት ይበዝሕ ይጠራረብ ናብ ሕማቕ ነገር ውሳኔ ስለልእተ ዓቕምኽን ሰሪሕክን ከይትጨናነቕክን ዓድኽን እተዋ ደቂ ኣንስትዮ በተለይ ደቂ ኣንስትዮ ሓፍተይ ብጣዕሚ ደቂ ኣንስትዮ ኣሕዋተይ ብጣዕሚ ኢና ንጭነቕ ብጣዕሚ ክንትጭነቐና
ናይ ሎማዓንቲ ቪድዮ እዚ መስል ሰሰናይ ንኣኹም ባይ ባይ